ሰላም ሰላም፣ ኣብ ርሑቕን ኣብ ቀረባን ዘለኹም፣ ኣብ ዘለኹሞ ሰላምን ጥዕናን ምሳኹም ይኹን። ብፍላይ ብፍላይ ኣብ ኣዲስ ኣበባ ንዘለኹም ብመጽሓፍ እትግደሱ ድማ፣ እዛ መጽሓፍ እዚኣ ንጽባሕ ቀዳም ልክዕ ሰዓት 3 ኣብ ሪፍት ቫሊ ዩኒቨርሲቲ ክትምረቕ እያ። ስለዚ ኩላትና ተሳተፍቲ ክንከውን በዚ ኣጋጣሚ እዚ ዕድመይ ከቕርበልኩም እፈቱ። እዛ መጽሓፍ እዚኣ ኣጸሓሕፋ ጽሑፈ ፊልም ትብል ኮይና፣ ስክሪን ፕለይ ራይቲንግ ብጌታቸው ሰናይ፣ ሚካኤል ልኡል ሰገድ፣ ትርጉም ድማ ብርሓስ ዕቑባ ሚካኤል ዝተዳለወት ኮይና፣ ኣዝያ ወሳኒት እያ። ብፍላይ ብፍላይ ኣብ ዓውዲ ስነ ጥበብ ንዘለና ብጣዕሚ ጠቓሚት መጽሓፍ እያ። ብፍላይ ንጀመርቲ እውን፣ ሓሳብ ሃልዩኩም ናብ ስክሪን ፕለይ ክትቅይርዎ ዝተሸገርኩም፣ እዛ መጽሓፍ እዚኣ ብምውካስ ብቕልል ዝበለ መንገዲ ነቲ ሓሳባትና ኣብ ወረቐት ከነስፍሮ ከኽእለና እዩ ማለት እዩ። ከምኡ እውን እዛ መጽሓፍ እዚኣ ንሞያዊ ጥራይ ዘይኮነ፣ ዋላ ነቲ ስነ ጥበብ ከስተማቕር ዝደሊ እውን፣ እዛ መጽሓፍ እዚኣ ብምውካስ ናይ ምስትምቓር ዓቕሙ፣ ክእለቱ ዝያዳ እተዕቢ መጽሓፍ እያ እሞ፣ ስለዚ ገዚእና ክንውንና ድማ በዚ ኣጋጣሚ እዚ መልእኽተይ ከመሓላልፍ ይፈቱ። እዛ መጽሓፍ እዚኣ ኣጸሓሕፋ ጽሑፈ ፊልም ትብል፣ ኣብ ዓድና ብብዝሒ ከምዚ ዓይነት መጽሓፍቲ ብዘይምህላው እውን ኣዚና ተጎዲእና ኢና። ሕጂ ግን ኣብ ሰዓት እዚ እዛ መጽሓፍ እዚኣ ራሓስ ሓውና ጀሚርልና ኣሎ እሞ ዓባይ መበገሲት እምነ ኩርናዓ። ስለዚ ካልኦት እውን ከምዚ ብምግባር ነዚ ሓሳብ እዚ ንክቕጽልዎ ድማ መልእኽተይ ከመሓላልፍ ይፈቱ። ንሕና እውን ተጠቀምቲ ክንከውን ዝያዳ ኣብቲ ሞያ ዘለና ተሳትፎ እውን ዝያዳ ብመጽሓፍ ደረጃ ክነዕብዮ፣ በዚ ኣጋጣሚ እዚ ንኩላትና ስነ ጥበባውያን ድማ እንኳዕ ሓጎሰና ክብለኩም እፈቱ። ሰላም ሰላም ንኣፍቀርቲ መጽሓፍ፣ ብፍላይ ከዓ ተቐመጥቲ ኣዲስ ኣበባ፣ ንጽባሕ ቀዳም ዕለት 11 ወርሒ 11 ልክዕ ሰዓት 3 ቀትሪ ኣብ ከባቢ ጎተራ ዝርከብ ሪፍት ቫሊ ኮሌጅ ኣብኡ ዘሎ ኣዳራሽ እዛ ትርእይዋ ዘለኹም ኣጸሓሕፋ ፊልም ወይ ከዓ ስክሪን ፕሌይ ራይቲንግ ትብል መጽሓፍ ብሓውና ረሓሰ ዕቑባ ሚካኤል እተጻሕፈት ንሽዑ መዓልቲ ክትምረቕ እያ። ስለዚ በዚ ኣጋጣሚ እዚ ንኹላትኩም ኣብ ናይ ድርሰት ጽሕፈት ይኹን ወይ ናይ ልብ ወለዳት ወይ ካልኦት መጽሓፍቲ እውን ንኽትጽሕፉ ተገዳስነት ዘለኩም ሰባት ወይ እውን ንኽትመሃሩ ትደልዩ፣ በዛ መጽሓፍ እዚኣ ዓብዪ ኣበርክቶ ትገብር መጽሓፍ ተጻሒፋትልና ንምረቓ ተዳልያ ስለ ዘላ፣ በዛ ኣጋጣሚ ኩላትኩም ኣብ ኣዲስ ኣበባ እትቕመጡ ዕዱማት ኢኹም። ነቶም ካብ ኣዲስ ኣበባ ወጻኢ ዘለኹም ከኣ ድሕሪ መመረቕታኣ ናብ መሸጣ ክትወርድ ስለ ዝኾነት ንኹላትኩም ንኸምዚ ዓይነት ተገዳስነት ዘለኩም ሰባት ይዕድመኩም ኣለኹ። ደሓን ምጹ። ሰላም ሰላም፣ ኣብ መላእ ዓለም ዘለኹም ኣስተማቐርቲ መጽሓፍ፣ ሎሚ እውን ኣጸሓሕፋ ጽሑፈ ፊልም ወይ እውን ስክሪን ፕሌይ ራይቲንግ ብጌታቸው ሰናይ ከምኡ እውን ሚካኤለ ልኡል ሰገድ ተደሪሳ ብረሓሰ ዕቑባ ሚካኤል ዝተተርጎመት ሓዳሽ መጽሓፍ ንቐዳም ዕለት 10 ወርሒ 11 2023 ኣብ ሪፍት ቫሊ ዩኒቨርሲቲ ክትምረቕ እያ። ኣብ ኣዲስ ኣበባ ዘለኹም ኩላትኩም ተሳተፍቲ ክትኮኑ ክዕድመኩም ይፈቱ። ከምኡ እውን ነዛ መጽሓፍ ክትረኽብዋ ትደልዩ ኣብ ታሕቲ ዘሎ ኣድራሻ ክትረኽብዎ ይምሕጸነኩም። ቴንክ ዩ። ሰላም ኣብ ኩሉ ኾርናዓት ናይ ዓለም ትርከቡ ኣፍቀርቲ መጽሓፍ። ሎሚ ኸኣ ሓንቲ ፍልይ ዝበለት መጽሓፍ ኢና ሒዝናልኩም መጺና ኣለና። እዛ መጽሓፍ እዚኣ ካብ ልቢ ወለድ ውጽእ ዝበለት ኮይና፣ ዝያዳ ነዞም ኣብ ስደት ዘለዉ ወይ ከኣ ተውህቦ ናይ ምጽሓፍ ናይ ፊልም ወይ ናይ ስነ ጽሑፍ ምጽሓፍ ተውህቦ ከለዎም፣ ሰኣን ትምህርቲ ወይ ከኣ ሰኣን ከመይ ጌርካ ኣጸሓሕፋ ካብ ተውህቦታቶምን ድሌታቶምን ተቖጢቦም ዘለዉ ሰባት እዩ። ዝበዝሐ እውን ብውሽጢ ትሓቱና ኢኹም። ናይ ሎሚ ሒዝናያ መጺና ኣለና፣ ብደራሲ ጌታቸው ሰናይን ሚካኤለ ልኡል ሰገድ ዝተደርሰት ኣጸሓሕፋ ጽሑፍ ፊልም ትብል መጽሓፍ እያ። ተርጓሚ ኸኣ ረሓሰ ዕቑባ ሚካኤል ብቕልል ዝበለ ብቋንቋ ትግርኛ ንኹሉ ሰብ ንኽበጽሖ ኢሉ ተርጒምልና መጺኡ ኣሎ። ዝያዳ ነቶም ኣብ ተውህቦ ዘለኹም፣ ከም ተቐዲመ ዝበልክዎ ግን ኣጸሓሕፋ ዘይትፈልጡ ሰባት፣ ብፍላይ ኣብ ስደት ንዘለኹም፣ ኣብ ቀረባ ትምህርቲ ክትረኽቡ ዘይከኣልኩም ሰባት ዘለኹም፣ ኣጸሓሕፋ ጽሑፍ ፊልም ትብል ሓንቲ ትርጉም መጽሓፍ መጺኣትና ኣላ። እዛ መጽሓፍ እዚኣ ፊልም ከመይ ጌርና ክንጽሕፍ ከም ንኽእል፣ ስነ ጽሑፍ ከመይ ጌርና ሓሳባትና ናብ ሙቪ ክንቅይሮ ንኽእል ትሕግዘና መጽሓፍ እያ። ንጽባሕ ቀዳም እውን ክትምረቕ እያ። እቶም ዘገድሰኩም ሰባት እንኮላይ በዚ ኣብ ታሕቲ ንገድፈልኩም ኣድረስ ጌርኩም ክትገዝእዋ ትኽእሉ ኢኹም። ቀዳም ከኣ ኣብቲ ቦታ መረቕታ ዕዱማት ኢኹም ዘለኹም። ሰላም። ሰላም ሰላም፣ ኣብ ኩሉ ኩርናዓት ዓለም ዘለኹም ኣፍቀርቲ ስነ ጥበብ፣ ኣድነቕቲ ስነ ጥበብ፣ ንሎሚ ዓቢ ብስራት እየ ሒዘልኩም መጺአ ዘለኹ። መጽሓፍ ኣጸሓሕፋ ፊልም፣ ስክሪን ፕለይ፣ ሓውና ረሓሰ ተርጒሙ ኣምጺእልና ኣሎ። ክሳብ ሕጂ ኣብ ምፍራይ ዝጸናሕኩም ወይ ከኣ ሓድሽ ናይ ምፍራይ መደብ ዘለኩም ጀመርትን ናይ ቀደም ኣርቲስትን፣ እዛ መጽሓፍ እዚኣ ብፍልጠትን ብትምህርትን ተሰነየ ስራሕ ንኽትሰርሑ ክትድግፍ ትኽእል ኢለ ይኣምን እሞ፣ ክትረኽቡዋ ኸኣ ይምሕጸነኩም። ንቐዳም ሰዓት 3 ኣብ ጎተራ ሪፍት ቫሊ ኮሌጅ ምሳና ንኽትውዕሉ ብኽብሪ ንዕድመኩም። ቴንክ ዩ። ሰላም ሰላም ክቡራት ኣሓተይን ኣሕዋተይን፣ ኣብ ኢደይ ዘላ መጽሓፍ ኣጸሓሕፋ ጽሑፍ ፊልም ወይ ከዓ ስክሪን ፕሌይ ራይቲንግ ብጌታቸው ሰናይ ሚካኤል ልኡል ሰገድ ተደሪሳ ብረሓሰ ዕቑበ ሚካኤል ናብ ትግርኛ ዝተተርጎመት እያ። ቅድሚ ሕጂ ብፍሉይ ንኣጸሓሕፋ ፊልም ጋይድ ክገብር ዝኽእል መጽሓፍ ኣብ ዓድና ንዓይ ኣየጋጠመንን። እዚ ረሓሰ ወሲድዎ ዘሎ ተበግሶ ከዓ ኣዝዩ ፍሉይ ተበግሶ ኮይኑ ረኺበ። መብዛሕትኡ ናብቲ ፊልም ነጥፍ ዘለና ሰባት ብጻዕርን ተውህቦን ኢና ንነጥፍ ዘለና። ስለዚ ንተውህቦን ጻዕርን ጥበብ ተተሓዊስዎ ወይ ከዓ ፍልጠት ተተሓዊስዎ ዝያዳ ብሉጽ ስራሕ ክስራሕ ይከኣል ማለት እዩ። ስለዚ እዛ መጽሓፍ እዚኣ ኣዝያ ኣገዳሲት መጽሓፍ እያ። ብሓፈሻ ንኩሉ ኣስተማቕሪ ፊልም፣ ብፍላይ ከዓኒ ኣብ ዓውዲ ፊልም እትነጥፉ ሰባት፣ ደረስቲ ኩኑ፣ ዳይሬክተራት ኩኑ፣ ጸሓፍቲ ስክሪፕት ኩኑ፣ ተዋሳእቲ፣ ኩሉ ኣብቲ ፊልም ዝነጥፍ ሰብ፣ ካሜራ፣ ኤዲተር ወሲኽካ ማለት እዩ። ኣብዚ መመረቒ እዛ ተሳቲፍና ነዛ መጽሓፍ ገዚእና ንስራሕና ካብ ዘለዎ ንላዕሊ ከነዕብዮ ከዓ እምሕጸነኩም።